سلام سلام كورات تخاتلتي فنوتتك دحري بزح جزية متفائي لما أنت حدا دس بالفيديو سريح لكم مسئي الله سون بزعوا ميليتري بزح سب بزعوا ناي إسرائيل ناي اير ديفنس ويناي مكل خال عرمي إسرائيل ايرون دوم راح يزمسله سلازي السو كلير خجبري لما أنت إسرائيل سلسة كأصلاتات مكلا خال أير الله تأير كللا the whole land of Israel أير كللهم بثلاث قصلاتات مكلا خالي مكلا خلو حزي رابع يوسخهم له of course السو as you mentioned يقول كله زي هم صعي سلازي مريت إسرائيل بثلاث قصلاتات يزحله أو نحن حد قصلاوني لنا تحزن سلازي إسرائيل بتعمي تحتي لهم ناي كروارح أتون شفتي كم روكيتات مورتارات مدافع انت كلا خللو ايرون دومز بحال قصلاي ناي مجمريا قصلا ناي شورت رينج قصلا اير ديفنس ايرون دوم يبحال كابو قصيلو ناي داويت ونچف وي ديفيد سلينجز بحال تطقم ازيون كاب 4 اسكاب 300 كيلومتر زونچفو ሚሳይላት ይሁኑ ሮኬታት ተከላኸለሉ ብጣዕሚ ሕማቅ ኣብ ዝኾነ ቦታ ስለዘላ እስራኤል ማለት እዩ ጂኦግራፊ እስኻልኣይ ዴቪድ ስሊንግ ይበሃል እቲ ሳልሳይ ኣዝዮም ካብ ርሑቕ ዝውንጨፉ እንድሕር ደኣ ኮይኖም ብኣሽሓት ኪሎሜትራት ዝጓዓዙ ብጣዕሚ ንዓዲ ክብክሉ ዝኽእሉ ንኣብነት ሚሳይል ናይ ኒውክለር ዌፐንስ ክኾኑ ይኽእሉ ኬሚካል ዌፐንስ ክኾኑ ይኽእሉ እንድሕር ኮይኖም ብዙሕ ግዜ ብባለስቲክ ሚሳይል እዮም ክመፁ ስለዚ ኣሮ ዝበሃል ነዚ መከላኸል ኣለዋ እስካብ 2000 ኪሎ ሜትር ርሒቆም እንዳሃለዉ ክትወቅዖም ትኽእል እያ ብሚሳይል ገይራ ኢቨን 100 ኪሎ ሜትር ካብ መሬት ብራኸ እንዳሃለዉ ክትወቅዖም ትኽእል እያ ስለዚ ናይ እስራኤል ኤር ዲፌንስ ሰለስተ ላየር ኦፍ ዲፌንስ እዩ ኣሮ ዝበሃል ትላዕለዋይ ፀፍሒ እቲ ማእኸላይ ዴቪድ ስሊንግ ዝበሃል ወይ ናይ ዳዊት ወንጭፍ ዝበሃል እቲ ዝቀረበ ወይ ከዓ ታሕተዋይ ፀፍሒ ከዓ ايرون دومز بحالي مالتي سلازي زي لو معنتي بزرزر كرينا اسكع مودعتا اندحدا اداميصكمني the whole idea كردوكمي هذا channel سبسكرايب زي غوركم سبسكرايب غورو زي فيديونا بزحات كصح بزحات سوات كمهارلو خا شير غور لي سناي صانيت اتا بصفحتا كندفك تግራይ ዘይትመልእ ካብቲ ምስረት ከባቢ 77 ዓመታት ዘቁፀረት ሃገር እስራኤል ኣብ ዓለም ኣዝዮም ምዕቡላት ካብ ዝበሃሉ መርበብ ምክልኻል ኣየር ትውንን ንዓሰርተታት ዓመታት ኣብ ትሕቲ ቀጻሊ ስጋኣት ኮይኑ ዝተሃነፀ እዚ መከላኸሊ ኣየር ክልል ዘመናዊ ራዳራት ኣርቲፊሻል ኢንተሊጀንስ ወይ ድማ ሰብ ስራሕ ብልሕን ዳርጋ ዘይስሕቱ ሚሳይላትን ብምውሃድ ውሑስ መከላኸሊ ኣየር ፈጢሩ ይርከብ ይኹን እምበር ኣብቲ ካብ 2004 ኣቋፅራ ፍረንጂ ክሳብ ዓመተ 2026 ኣቋፅራ ፈረንጂ ዝነበረ ናይ እስራኤልን ኢራንን ግጭት እቲ መከላኸሊ ኣየር ካብ ዝኾነ ግዜ ንላዕሊ ተፈቲኑ እዩ ኢራን ነቲ ናይ እስራኤል ናይ ምክልኻል መርበብ ንዓመታት ብቐጻሊ ተጽንዖ ድሕሪ ምጽናሕ ድኽመታት ረኺባ ካብቲ ናይ ምክልኻል ኣየር እስራኤል ዓቕሚ ወጻኢ ዝኾኑ ኣዝዮም ብዙሓት ሚሳይላትን ድሮናትን ብምውንጫፍ ቁጽሮም ዘይነዓቕ ሚሳይላት ኢላማታት እስራኤል ክወቕዑ ክኢሎም እዮም ኣየር ክልል እስራኤል በሰለስተ ቀጸላታት ምክልኻል ዝተሓጸረ እዩ እዚኦም ከዓ አይሮን ዶም ዴቪድ ስሊንግ ወይ ከዓ ናይ ዳዊት ወንጭፍን ኣሮውን ይበሃሉ እዚኦም ብሓባር ኮይኖም ካብ ናይ ቀረባ ርሕቀት ሮኬታት ጀሚርካ ክሳብ ነዊሕ ርሕቀታት ዝውንጨፉ ባላስቲክ ሚሳይላት ሽቶኦም ከይወቕዑ ክመኽኑ ይገብርዎም እቲ ብኩባንያታት ራፋኤልን ኢንዱስትሪ ህዋ እስራኤልን ዝተሃነፀ አይሮን ዶም ካብ 4 እስካብ 7 ኪሎ ሜትር ርሕቀት ዝበፅሑ ናይ ቀረባ ርሕቀት ማለት እውን ሞርታራት ሮኬታትን መዳፍዕን ዝኣመሰሉ ስጋኣታት ይከላኸል አይሮን ዶም ታሚር ዝበሃል ብራዳርን ተንባይ አልጎሪዝም ወይ ከዓ ፕሪዲክቲቭ አልጎሪዝምን ዝግናሕ ሚሳይል ዝጥቀም ኮይኑ እቶም ካብ ጸላኢ ዝትኮሱ ስጋኣታት ኣብ ሰብ ዘለዎ ከባቢ ወይ መሰረተ ልምዓት ናይ ተዓዲ ዝዓርፉ እንድሕር ኮይኖም ኣብ ኣየር ከለው የምክኖም እዚ ንምግባር ከዓ መተንቢ አልጎሪዝም ወይ ከዓ ፕሪዲክቲቭ አልጎሪዝም ይጥቀም እቶም ስጋኣታት ኣብ ባዶ ቦታ ዝዓርፉ ተመሲሎም ከዓ አይሮን ዶም ዋጋ ንምቕናስ ምንም ዓይነት ሚሳይል ኣይወንጭፍን አይሮን ዶም ካብ 2011 ኣቋፅራ ፈረንጂ ጀሚሩ 95 ሚእታዊ ኢላማታት ምውቃዕ ኣሽሓት ህይወት እስራኤላውያንን ንብረቶምን ኣድሒኑ እዩ
ይኹን እምበር ዋጋ ሓደ ታሚር ሚሳይል ካብ 40 ክሳብ $100,000 ክበጽሕ ከሎ እቲ ዝውቃዕ ሮኬት ግን ዋግኡ ትሕቲ $1,000 ክኸውን ይኽእል እዩ። እዚ ከዓ ዓብዪ ቁጠባዊ ዘይምምጣን ይፈጥር። ኣብ ልዕሊ ኣይረን ዶም ድማ ዴቪድ ስሊንግ ወይ ከዓ ናይ ዳዊት ወንጭፍ ዝተባህለ መከላኸሊ ኣየር ኣሎ። ብኩባንያታት ራፋኤልን ራይቶንን ማዕቢሉ ብ2017 ኣቆፃፅራ ፈረንጂ ናብ ስራሕ ዝኣተወ ኮይኑ ኣብ 40 ካብ 70 ኪሎ ሜትር ዘለዎ ክሩዝ ሚሳይላትን ሮኬታትን ይከላኸል። ዴቪድ ስሊንግ ወይ ከዓ ናይ ዳዊት ወንጭፍ ስታነር ዝበሃል ራዳርን ኦፕቲካል ሰንሰርን ዝተገጠመሉ ሚሳይል ተጠቂሙ ኢላማ ብቀጥታ ብምውቃዕ ወይ ከዓ ብዳይሬክት ሂት ይድምስስ። ነፍሲ ወከፍ ስታነር ክሳብ $1 ሚልዮን ከውፅእ ይኽእል። እቲ ሳልሳይን ናይ መወዳእታን ናይ እስራኤል ናይ ምክልኻል ቀፀራ ኣሮ ዝበሃል ኮይኑ ብኢንዱስትሪ ህዋ እስራኤልን ቦይንጉን ዝማዕበለ ኣሮ 2-3 ዝሓዘ ኮይኑ ኣብ ኣትሞስፌርን ልዕሊኡን ዝርከቡ ክሳብ 2000 ኪሎ ሜትር ርሕቀት ዘለዎም ካብ መሬት ከዓ እስካብ 100 ኪሎ ሜትር ብራኸ ዘለዎም ባላስቲክ ሚሳይላት የመክን። ዋጋ ሓደ መከላኸሊ ኣሮ ወይ ከዓ ሚሳይል ኣሮ ካብ 2 እስካብ 3 ሚልዮን ዶላር ክበጽሕ ይኽእል እዩ። እዞም ሰለስተ ቀጸላታት ምክልኻል ኣየር ብዝተዋሃደ ናይ ውግእ ምሕደራ ስርዓት ዝተኣሳሰሩ እዮም። እቲ ስርዓት ሚሳይላት ብዝጓዓዝሉ ቅልጣፈ ወይ ፍጥነት ርሕቀቶምን ካብ መሬት ዘለዎም ብራኸን መሰረት ገይሩ ኣየናይ ቀጸላ ክከላኸል ከም ዘለዎ ይውስን። እዚ ውህደት እዚ እስራኤል ዓብዪ ናይ ምክልኻል ዓቕሚ ከም ዘለዋ ዘርኣየ ዋላ ይኹን እምበር ሰፊሕ ናይ ሚሳይላትን ሮኬታትን ድሮናትን መጥቃዕቲ ግን ነቲ ናይ ምክልኻል ዓቕሚ ከም ዝሰብሮ ኣብዚ ናይ 2026 ኣቆፃፅራ ፈረንጂ ኣሜሪካን እስራኤልን ኣብ ልዕሊ ኢራን ብዝኸፈትኦ መጥቃዕቲ ኢራን ከዓ ብዝገበረቶ ግብረ መልሲ ክርአ ክኢሉ እዩ። ምክንያቱ ኢራን ብዙሓት ሚሳይላት ተኩሳ ቁፅሮም ዘይነዓቕ ዒላማታት ክትወቅዕ ክኢላ እያ። እዚ ከዓ ነቲ ናይ እስራኤል ኣይረን ዶም ዴቪድ ስሊንግን ኣሮውን ሰጊሮም ዒላማታት ወቂዖም ኣለዎ ማለት እዩ።